አሁን بጥንቃቄ ንኺድ ሕዚ ዕብይ ዝበለ መንእሰይ ድሕሪት ኣለና ኣብዚ ዘለና ኢዋን ክንእትዎ ኢና ናብ መስርዕኹም ትሕጂ ዘሎ ብደንብ ቀልጢፍኩም ለውጥዎ ፀገም የለን ሕዚ ናይ ምግዳል ፀገም የለን ዝጋደል መንእሰይ መሊኡ ግን በአግባቡ ها ክንጥቀመሉ ኣለና ሲልና እኹል ሰበለና እንዳበልና ብዘይኮነ አገባብ ሰብና ኸይንጥቀም ከአምጥቃ የለና መስዋዕት ቀኒስና ጥይትና ቀኒስና ህይወት ቀኒስና ክንስተኻለ መጠን ውጽኢታው ብዝኾነ መንገድ ክንዋጋእ ኣለና በዚህ ሓደራ ብለኩም በተለይ ዘለኹም ሓይልን ጋንታን ተተገደለ ታሕት ዘሎ ኣብ ኢድኩም ይዘሎ በአግባቡ ክትጥቀምሉ ትኽእሉኹም በአግባቡ ዘይክትጥቀምሉ እውን ትኽእሉ ስለዚህ በአግባቡ ምጥቃም ብዘይገባብ ዝጠፍእ ናይ ትግራዋይ ህይወት ከይህሉ ሓደራ ብዘይገባብ ናይ ተኸባሪ ናትና ሰብ ትዝበዝሐ ናይ ዩኒቨርሲቲ ተማሃራይ ናይ ኮሌጅ ተማሃራይ ናይ ጥቃቅንን ኣነስተኛ ዝሰርሕ ዝነበረ መምህር ዝነበረ ክንደ ኢንጂነር ክንደ ሓኪም ኩሉ መንእሰይ ትግራዋይ ናምፂና ዘለና እዚ ሲልካ በብዝኸድናዮ ብዘይገባብ ተጥፊና ብጣዕሚ ሓደገኛ ክንጥንቀ ኣለና ምክንያቱ ተዓዲ ኣባና ብውትድርና ጥራሕ ኣይኮነን ተመሊስና ተዓዲ ነልምዕ እውን ንሕና ኢና ስለዚህ ብዘይገባብ ነጥፎ ሰብ ከይህሉ ሓደራ ብጥንቃቄ ኩሉ ነገር ይኹን ይከኣልካይ እዚኣ ማለት ድማ ነይ በቃ ሓይልኻ በአግባቡ ምጥቃም ተኽስኻ በአግባቡ ምጥቃም ንባዕልኻ በአግባቡ ምርዳእ መሬት በአግባቡ ምጥቃም ውግእ ብደንብ ምንባብ ብጅግንነት ምውጋእ ፀገም የለን ብጅግንነት ግን ህይወትካ ንብረትካ ኣሃዱኻ ሓሊኻ እምበር ሲልካ ብዘይገባብ እንዳረከስካ ተኾይኑ ጅግንነት ኣይኮነን ጅግንነት በአግባቡን ኣሃዱ እንዳመርሓኻ እዩ በዚ ሓደራ ብለኩም ዝተረፈ ሪኢኹም ወደ ተኽፋእ ናይ ወዲ ወረደ ሪኢኹም ወደ ናይዞም ኣብ ክፋእ ዘለው ሰባት ነቲ ኣርሓ ዝኾነ ጀነራል ጆን መዲድ ምስ ህዝቢ ከጋጭብዎን ኣብ ህዝቢ ዝኾነ ነፀብራቕ ንክግበር ካብቲ ዘለዎ ክብሪ ዝኾነ ነገር እንከን ክወፀሉ ዝግበር ዘሎ ቆፀራታት እናጠለሙ ኣብ ቅድሚ ህዝቢ ክውቃዕ ዝገበርዎ ታክቲክ ናይ ንወዲ ወረደ ህዝቢ ትግራይ ከምኡ ኣይኮነን ህዝቢ ትግራይ ደቁ ይፈልጦም እዩ ህዝቢ ትግራይ ጀጋኑ ይፈልጦም እዩ ንጆን መዲድ ኣኽቢሩ ሒዙ እቲ ናይ ጆን መዲድ ሓሳብ ተቐቢሉ ኣሚንዎ ተኣማሚኖም መውፅኦም ዝገርም ጅግንነት እዩ ህዝቢ እውን ጅግና እዩ ጆን መዲድ እውን ትክክለኛ ትግራዋይ ወዲ ትግራይ ንትግራይ ከም ዝሓስብ ሰብ ናይ ቁርፂ ግዜ ጅግና እዩ ጆን መዲድ ኣርሓ እዩ ሰብ ኣርሓ ትግራዋይነት ናብ መሪሕነት እውን ክመፅእ እንተኾይኑ ብትክክለኛ ክረአ ተሎ ግዜ ወፂኡ ጆን መዲድ ኣርሓ ትግራዋይ እዩ እዚ ኣርሓ ትግራዋይ ፅቡቅ ጌርኩም ሓዝዎ እዚ ስለ ልቦና እዚ ንትግራይ ልዕል ከብላ ስለ ዝኽእል ኣብ ልዕሊኡ ዘለው ጨጎራታት ብዝተፈላለየ መዓልቲ ዝመፁ ንሱ ከውቅዕዎ ንሱ ካብ ህዝቢ ክፈላልይዎ ዝገበርዎ ሲስተም ስዒርዎ ወፂኡ ስለ ዘሎ ህዝቢ እውን ነቂሕዎ ስዒርዎም ወፂኡ ስለ ዘሎ ጆን መዲድ ንቐፃሊ ተስፋ ትግራይ እዩ ኣርሓ ናይ ጀጋኑ ጅግና እዩ ብጣዕሚ የኮሪዕሉ ሕቡን ትግራዋይ ሓቂ ከም ዘለታ መሬት ዘላ እዩ ዝዛረብ ዘሎ ስለዚ ጆን መዲድ ብጣዕሚ ጅግና ትግራዋይ እዩ ዝኹርዕ ኩሉ ነገር ክሕቡእ ዝደልዩ ገበርቲ ክፉእ ናይ ተንኮል ሰባት ክሕቡእ ተለው ንሶ ይሕባእ ንሳቶም ግን ንሶም ተሓቢኦም ንሱ ንምውቃዕ እዩ ንሱ ክናሾ ብህዝቢ ትግራይ ንሱ ዝተናደደ ህዝቢ ትግራይ ዝኾነ ነፀብራቕ ከውፅእ በቃሉ እዩ ተገይሩ ግን ህዝብን እቲ ጅግናን ስማዕሚዖም ወፂኦም ኣለዉ ናብ ትግባር ስለ ዝእቶ ጆን መዲድ ግን ኣርሓ እዩ ኣኽቢርካ ክትሓዝ ዝኽእል ተስፋ ዘለዎ ጀነራል ኣብ ሲቪል ተምፂኻዮ ኣብ ወታደር ተምፂኻዮ ዕጉብ ፅጉብ ጀነራል ስለዚ ኣነ ብጣዕሚ ፈትየዮ እቲ ህዝቢ እውን ተሓጒሱ እዩ ካብቶም መሽለኽለኽቲ ካብቶም ተንኮል ዘለዎም ባንዳታት ዓይነት ውፅእ ኢሉ ጉልህ ኢሉ ዝወፀ ትግራዋይ ንጉስ ኮይኑ ወፅኡ ኣሎ ኣብ ልቢ ትግራይ እውን ከኣትዩ ሕጂ ጆን መዲድ ኣርሓ ትግራዋይ ኣርሓ እዩ ሰብ ንኩሉ ነገር ዝእመን ውላድ ረኺባላ ህዝቢ ትግራይ ረኺበሉ ህዝቢ ትግራይ ስለዚ ተንኮለኛታት ግን ብደንቢ ከሽፍና ክንሕዞም ኣለና ንምንታይ ተደልዩ ቆፀርኡ ክፍሽል ክውቃዕ ተደልዩ ከም ዝነበረና ህዝቢ ትግራይ ግን ነቂሕዎም እዚ ናይ ተስፋ ጅግና ኣኽቢሮም ሒዞም ሕትዎም
መሊስሎም ኣለዎ ንሱውን ብዝምልከቶ በቲ ሒዞሞ ዘለዉ ናይ ሰራዊት እቅድን ፕሮግራምን ክነዕውተ ኢና ኢሉ ሙሉእ ተስፋ ሂወሉ ኣነ እምነት ኣለና ዝወድ ስለዚ ተንኮለኛታት ሓዝዎም ጆን መዲድ ክውቃዕ ተደልየሉ ሲስተም እዞም ተንኮለኛታት በዓል ወዲ ወረደ ረእይዎም ሕማቃት እዮም እዚኦም ብጣዕሚ ኢና ተሓጒስና ጆን መዲድ በርትዕ ተስፋ ትግራይ ኢኻ ጀነራላት ኣጊደዮም እየ ይብለና ኣሎ ጌታቸው ባንዳ ዝተኣገደ መቸስ ንጀነራላት ናይ ምእጋድ ዓቕሚ ክህልዎ ኣይኽእልን እዩ ስለዚ ኣበይ በፂሓ ከም ዘላታ ጭንቀት ኣበይ በፂሓ ከም ዘላታ ናይ ዓቕሊ ፅበት ርኢና ኢና ምዕባዱ ኣይተርፍን ዝእገድ ጀነራል የለን ጀነራል ኣሰራርሓ ኣለዎ ኣማዳድባ ኣለዎ ኣወራርዳ ኣለዎ ከመይ ሊወርድ ከመይ ሊድይብ ናይ ባዕሉ ሰንሰለት ስለ ዘለዎ ዝተወሰንኩም ሰባት የተገባብ ዘይተረድእኩም ጀነራላት ኣንጊድዎም ገለመለ እናበልኩም ኣይትጨናነቁ እሱ ዘይሮ ክባዛሕ ዘይሮ እዩ ማለት እዩ ስለዚ ዝተኣገደ ኣይእግድን እዩ ዘኣገደ ኣይሃድምን ዘኣገደ ኣይሃድምን ስለዚ ጌታቸው ናይ መጨረሽኡ ኣጊዱ ሃዲሙ እዚ ከም ታሪክ ክትሓዝ ዘለዎ እናኣገደ ዝሃድም ናይ ምጋድ ስልጣን ዘለዎ ናይ ምህዳም ከጋጥሞ ይኽእል ስለዚ ተጸጽታ ዝግበር ዘሎ ሰራዊትና ሕወሓት ኩልኻ መንእሰይ ትግራይ ትገብሮ ዘለኻ ናይ ጸጥታ ምኽባር ሕጊ ምኽባር ኣጣናኺርኩም ቀጽልዎ በልዎ ባዕሎም እናተኮሱ እውይ በላ ዝብሉ ኣለዉ ንሱ መዳናገሪ እዩ ብምድንጋር ዝመጽእ ነገር የለን ትግራይ ናይ ትግራይ እያ ብዘይናታት ብማዕኸናት ብገለ ዝበሃል ኣይሰርሐን እዩ ትግራይ ህልውና ተኽብር ባዕላ ኣብ ውሽጣ ዝተፈልፈሉ ብጸላእቲ ዝተፈልፈሉ ብናይ ባዕሎም ቂም ዝተፈልፈሉ ብዙሓት ጸላእቲ ኣትዮም ስለ ዝጸንሑ ብጭካነ ክንብል ብጥይት ይወቕዑ ማለት ኣይኮነን ኣብ ጎረቤትኩም ዘሳቀየኩም ዝነበረ ኣብ ጎረቤትኩም ንዓኹም ንዒቁ ቃልስና ዝጨው ዝነበረ መኸተና ዘናዓቕ ነበረ እናጎተትኩም ናብ ሕጊ ኣቕርብዎ ጽቡቕ እዩ ዝኸድ ዘሎ ኣብ ቀረባ ግን ቀልጢፍ ክውዳእ ክኽእል ኣለዎ ስለዚ ዝኣገደ ከም ዘይእግድ እናሃደምካ ምእጋድ ዘይከኣል ምዃኑ እቲ ውርደተኛ ከይድ ኣሎ ስለዚ ጽቡቕ እዩ ዝቕፅል ዘሎ ንድሕሪት ዝብል ነገር የለን ቀልጢፍ ክውዳእ ጥራሕ ኣለዎ ሃዳሚ ኣጊደ ዝብል ሃዳሚ ንመን ይብሎ ከም ዘሎ ኣይፍለጥን እዩ ግን ቦታት ዝዳናገር ትግራዋይ ከም ዘየለ ሪኢኹም ሰራዊትና ጅግንነት ሰራዊትና ግደፍዶ ናይ ባንዳታት ንኻልአት እውን ድንብርቕ ዘይብል ሰራዊትና ኣብኡ ምንም ዝኾነ ትግራዋይ ክዳናገጽ የብሉን ኣጋዲ ኣይሃድምን እዩ ዝኣገደ ሰብ ዘይሃድም እዩ ስለዚ ክሳብ ክንደይ ናይ ወዲቖም ከም ዘለዉ ስለ ዘመላኽት ተለወድእዎ ፀጥታ ክኽበር ኣለዎ ተሳቒና ኢና ጸኒሕና ህዝብና ተሳቒዩ እዩ ብባንዳታት ባንዳ ዘለዎ ዓደ ይዓብን እዩ ስለዚ ካብ ባንዳታት ክትፀረ ኣለዋ ትግራይ ማለት ሰላማት ይሕዋተይ መከላኸልያ ናብ ትግራይ እቶም ይሓልውና ዝብል ከዓ መፅዮምና መከላኸልያስ ናብ ትግራይ እቶ ይሓልውና ካመን ይሕልውና ካብ ተጋሩ ንተጋሩ ክሕሉ ካብ ትግራዋይ ንትግራዋይ ክሕሉ ካመን ይሕልውና መከላኸልያ መን ይኻል መከላኸልያ ትብሎ ዘለኻ ናትና መከላኸልያ ማለት እኮ ናትና እዩ ይእቶ ኣድላይ ተኾይኑ ይእቶ ትብሎ ዘለኻሲ መን እዩ ንሱ መከላኸልያ ማለት ብህይወትና ሃለና ብትግራዋይነትን ሓዊ ዝጠበሰና ሓዊ ቃልቃለ ቡል ዘንደደና ዕሸላት ኣሕዋትና ኣኪቡ ቀቲሉ ግፍዓዊ ዝኾነ ቃታት ላቀቲሉ ናብ ገደል ዝወርወረልና 5-6 ኣግባዝ ኣሕዋትና ረሽኑ ንኸይቕበሩ ንሰሙናት ዝኣክል ኣዴታትና ደቀን ቀቢረን ኮፍልን ንኸይበኸያ ዝኸልኸለ እዚ ዝኣክል ግፍዒ ዘብፅሓልና ከም ተጋሩ ካብ ገጸ መሬት ንኽንጸንት በትን በሪ ኸፊቱ ኣደዳ በልዕ ዝገበረና ልዕሊ ሚልዮን ነጥቢ 5 ዝኣክል ህዝብና ብዘይ ሰራዊት ማለት እዩ ዘጥፋኣልና ሓይሊ መከላኸልያ ማለት እቲ ቀዳማይ ጀኖሳይድ ኣብ ልዕሊ ተጋሩ ዝፈጸመ ሓይሊ መከላኸልያ እዩ ምኽንያቱ
ናይ ባዕልና ሰራዊት ስለ ዝነበረ ናይ ባዕልና ወታደር ስለ ዝነበረ ማለት እዩ መከላኸልያ በየናይ ምዕቀንዳ ናብ ትግራይ ኣትዩ ክሕልወካ ሓውካ ብህይወትና ሃለየ ሓው ዘቃጸለ ዓደኻ ነዚ ኩሉ መከራን ሕሰር ሓስ መከራን ስቃይን ዝጋበዘ መሬትና ዘሕደገ ካልኦት ሃገር መጽአን ንኽወራና በር ዝኸፈተ ካብ ገጽ መሬት ንኽንጠፍእ ላዕልን ታሕትን ዝበለ بمريتن سماين حوي زكاة على النحيلس بينا يمعكني نعخا مسيك حلوة كحيتي ولا استحاونا في كايو بينا يمعك تقراواي كوين تقراواي سيدة تسألس نمك لا خلي هذا أكل كتفتو ناتا يقتولا بزوخوانا معك أنا تخبخونا يكين فوش فاش خوينكا حاساو متقص خوينكا بزوخوانا معكني نتقارو مكلا خلي إتيبيا زبهال حيلي ناتنا خونا يكين بفصل ناتنا كخون أكيد مغنياتو قويوم زي صبو حواتنا يوم كيدو قول عزي قدف حواتنا يوم كيدو شد شو عتا دك أسا تهدي أزلتنا مربتها سينا فقود السودان تدبري أزلو دي أزلتنا سلازي قدب اللو كله قدب اللو زي كنا اعتذارهم أو صحلهم